ናትራና ብምክትታል ትርከቡ ክቡራትን ክቡራን ተኸታተልትና፣ ወጋሕታ 6:30 ኢልና ወፊርና ዘለና። 6:30 ወጋሕታ መወፈሪና ምኽንያት ድማ ኣብ ዕዳጋ ሓራጅ ኣብ ከባቢ ዕዳጋ ላኻ ዘሎ ማለት እዩ፣ ኣሕምልቲ ብብዝሒ ዝርከበሉ ቦታ ብምዃኑ እዩ። እዚ ድማ ኣፍረይቲ ምስቶም ዓዳጎ ብቐጥታ ዝራኸብሉ እዩ። እዚ ድማ ጽቡቕ ነገሩ ኣሕምልቲ ማዕረ ክንደይ ንጥዕናና ጽቡቓት ምዃኖም ኣስተዋጽኦ ከም ዘለዎም ድማ ንፈልጥ ኢና። ስለዚ ኣብዚ መጺና ብሓድሹ ከይተበከለ ብሓድሹ ኩሉ ክንረኽቦ ንኽእል ማለት እዩ። ብዝያዳ ብርክት ዝበለ ብብዝሒ ብዓይነት ብርክት ዝበለ ኣሕምልቲ እዩ ዘሎ እሞ ንቐደም በሉ ዕዳጋ ክንገብሩ ኢና ሎማዓንቲ። ኣሕምልቲ ትፈቱ ዲኻ? ግበረለይ ሓወይ። ንምንታይ ተጥቀሙሉ እያ እዚ? ብምንታይ ትበልዕዎ? እወ። ጸብሒ? ብቀይሕ ጸብሒ ስራሕ ማለት ድዩ? ካልእ ከ ብምንታይ ትስራሕ ብጀካ ቀይሕ ጸብሒ? ከም ናይ ድንሽ። እወ። እዚ ጽቡቕ እዩ። ብጣዕሚ ዋላ ንደም ዋሕዲ ገለ ዘለዎ ከዓ ጽቡቕ ክስታይ ኣለዎ። ኩሉ ግዜ ኢኹም ተዘውትርዎ ማለት እዩ? ኢና ነዘውትሮ። እዚ ባምያ እዚ። እወ። ካብ ብሩኽ ሓወይ። ኣባ ኩለን ክንደይ ክበካ ብጅምላ እስከ ዋክለኻ ንገረኒ። ድንሽ 25። ናይ በይ ኸ? እታ መምዘኒ ሃቡኒ። ናይ በይ፣ ናይ መን? ጸዓዘጋ። ክንደይ ይገብር ዘሪእኩም ክሳብ ኣብ ፍረ ዝበጽሕ፣ ክሳብ ናብ ዕዳጋ? 3 ወርሒ ኢኹም ኮስኪስኩም፣ ማይ ኣስቲኹም። ንስኹም ከ ሓምሊ ትፈትዉ ዲኹም ንባዕልኹም ወይ ትሸጡ ጥራሕ ኢኹም? ኖ፣ ኖ፣ ትበልዕዎ ዶ ማለት እየ። ከይገደፍና ምዃይኑ። ንስኹም ኢኹም ቅድም ተጠቀምቱ ዶ? ጸሪ ዳ ተሓጺቡ ድዩ ዋላ? ካብ መሬት እዩ ከም ዝወጽኡ? ገሊኡ ጭቃ ኣለዎ ኢለ እንዴ? እዚአን በል ረኣዩለይ። እወ። ሃልኪ ኣለዎ ዶ? ግድን እዩ፣ ከይሃለካ የለን። መንእሰያት ኣለዉ ድዮም ገዛ? መን ይሕግዘኩም እሞ? እሰይ፣ ገርም። ሳንጣ ኣለኩም ድዩ? ሳንጣ ይሓዝኩን ወፂአ። ናይ ጓል ቀሺ፣ ሻንጣ ቤለ፣ ሻንጣ። እወ። ኩኒ ኣብ ታሕቲ ኣሎ። ኣራይ። ኣብዚ እውን እዚ ኩኒ ንሀለ። ደቐቕ ደቐቕ ድባል እዩ ጽቡቕ እዮም ዝብሉ ኣዴታትና። እዚ ኸ ናትኩም ድያ? ክንደይ ንኺሎ? 18። እቲ ደቂቕ እዩ ምቁር ዝበሃል እዚ ኩኒ እንተኾይኑ እዩ። ገጅፍ እየ ጸላኦ፣ ገጅፍ ግበሩለይ እሞ። ዘርኢ ካበይ ተምጽዎ? ካብዚ ከተማ እዩ። ካብዚ ከተማ? ምሩጽ ዘርኢ ኣለዎ ድዩ እዚ ኸ ወላ ኩሉ ሓደ እዩ? እወ። ጽልም ዝበለ። ጽልም ዝበለ? ተመራጺ ልሙጽ ከምዚአን ልሙዳት። እወ። ገሊኡ ኣለዎ ሓቅኹም ትኳዕ ትኳዕ ዝመስል ዘለዎ። ከምዚአን ትሪአን። ካሮት ዶ ኣይሓዝኩምን? እሺ። በሉ የቐንየልና፣ ብሩኽ ዕዳጋ። እሺ፣ የቐንየለይ። ደሓን ዶ ሓዲርኩም? ዛሕሊ ከመይ ኣሎ? ጽቡቕ፣ ሰላም እዩ። ክንደይ ካሮት? 15። 15 ንኪሎ። ናይ ኣበይ ኸ? ናይ ምድሪ ዜን። ምድሪ ዜን። ምብላዕ ፍቀድ ድሞ? ይፍቀድ፣ እዎ። መጥዓሚ? ብጣዕሚ። 1 ኪሎ በል ግበረለይ። እዚ ክንቆርጾ ዶ? ጫፉ? እወ። በል ጽናሕ ክመርጽ ምሩጽ ተልዩ። ክንደይ ይገብር ዘሪእኩም ክሳብ ኣብ ፍረ ዝበጽሕ? ክንደይ ይገብር? ማለትሲ ዘሪእኩሞ ክሳብ ፍረ ዝበጽሕ፣ ክሳብ ዕዳጋ ተምጽዎ? 4 ወርሒ። 4 ወርሒ? ሃሪማ። ዘርኢ ብቐሊሉ ትረኽብዎ ዶ? ካበይ ተምጽኡ? ካብ ሚኒስትሪ ሕርሻ ወላ? እዚ ኸ ይፈላለ ድዩ? ገሊኡ ምሩጽ፣ ገሊኡ ድኹም ዘርኢ ምሽ ኣሎ? ይፈላለ ኸ? ብምንታይ ትፈልጥዎ? ብምንታይ ትፈልጥዎ? ኦኬ። ብምንታይ ትፈልዮ ኸ? ምቁር ድዩ ኣይምቁርን? ምቁር፣ ኖ፣ ኖ። እንታይ እዩ? መቐረት ዘይብሉ። መቐረት ሓደ እዩ። ኦኬ። ኖ፣ ገሊኡ ምሽ ኣሎ ማይ ማይ ዝጥዕም መቐረት ዘይብሉ። እዚ ሕጂ ሽኮር ሽኮር ጥዕም፣ ጥዑም። ገሊኡ ግን ማይ ማይ ዝጥዕም ኣሎ። ናይ ማይ ድዩ ዋላ ናይ ምንታይ? ካብቲ ሓመዱ። እዛ ምንታይ ሓመድ ዲኹም ተፍርይዎ? ሓመድ። ኖ ክብለካስ ዋላኻ ድዩ? ኖ፣ ኖ። ኦኬ፣ ዱኻ። ሞሱ ይፈልዮ ይኸውን ማለት እየ። 2 ኪሎ ትኸውን፣ በዚ ዓላ። 2 ኪሎ ደሓን እየ፣ እዋ። ኣበይ ንኽንበልዖ ንኽእል ኢና፣ ምቁር እዩ። ሞዝ ደኣ ሰባር ንበዚ ካብቲ እያ ክወስዶ ካብ ደይተቖርጸ? ካብ ወስኸለይ ካብ ደይተቖርጸ። እስከ ንዘምራ። ሚዛን ንርእሲ እዮም ዝብልዋ። ሚዛን ንዓኻ እያ። 2 ኪሎ ሚዛን ስፍሪ። እዚኣ ክቆርሳ፣ ቆርሰ። መቆሽሽ። ሰቆሪሰ ከርፍድ እየ። ኣብዚኣ፣ እወ። እሺ፣ የቐኒልና በል። ብሩኽ መዓልቲ። ጽቡቕ ነገሩ ዕዳጋ ኣሕምልቲ፣ ብፍላይ ድማ ኣብዚ ብንግኡ ድላይካ፣ ተደሊኻ ካሮት፣ ተደሊኻ ዝኩኒ፣ ተደሊኻ ባምያ፣ ሓምሊ ዝፈቱ ሰብ ብፍላይ። 25። እውይ ሓፍተይ፣ ኣይሃበክን ዓንተወይ? ሶሪ፣ ትኸክል ዓንተወይ ደይበልክኒ። ኣረ፣ እሺ። ናይ ኣበይ ባምያ ኣቦይ? ኣቑርደት። ካብኡ መጺኹም ሕጂ ዋላ? ንጎ ትመጹ? ባምያ ኸ ዘርኡ ካበይ እዩ? ኣቑርደት እዩ። ካብኡ ትረኽብዎ እቲ ዘርኢ? ማይ ብዙሕ የድልዮ ዶ ባምያ ክፈሪ? ብምንታይ ይፍለጥ ጥዑም ድዩ ጥዑምን ባምያ ኸ? ገሊኡ ገጅሕ ምሽ ኣሎ ዕንጨይቲ ጥራይ ዝኸውን? ኣሃ፣ ሽዑ እንታይ ትረአ ማለት እዩ? እታ ልክዕ ናታ ተኣሽሙ ተብል። ድሕር ደየብል ተኾይኑ፣ እዋ። እዚ ኣይስበርን ከምዚኣ። ኣሃ፣ እንድሕር ማይ ዘይብሉስ እታ ጫፋ ደረቕ ትኸውን ማለት እዩ። እዋ። ንኺሎ ክንደይ ኸ? 25። ኣሃ፣ ነጊርኩም ምባል 25 ሓቅኹም። ክንደይ ይወስድ ባምያ ኸ ተዘሪኡ ኣብ ፍረ ክሳብ ዝበጽሕ ናብ ዕዳጋ ክሳብ ተምጽኦ? ክሳብ 4 ወርሒ፣ 3 ወርሒ ጸኒሑ። የስ፣ ደቀቕቲ እየን ዶ? ንዑ ክትከትፍ ኢኻ ትውዕል። ሕራይ፣ ሕራይ። ደሓን። ጥዑም ዶ ድበልኩሞ ግበሩለይ እምበር። እዋ፣ ና፣ ና፣ ጆ። ደሓን ግደፍ። ባምያ ንጥዕና ጽቡቕ እዩ ይበሃል። እንታይ እዩ ዝገብረልካ? ኪሎ ኣኺላ? 90 ግራም ሓሊፋ ኣላ ማለት። 90 ግራም፣ ውይ፣ የቐንየለይ። ሻይኩም ይባርኸልኩም። ኣሜን፣ ኣሜን። 20 ይበክልሽ? እወ፣ 20 ሂብኩም ነበር። እሺ። ኣረ፣ ንቐደም በሉ ካሮት። ኣሜን። ናይ ላምዛ። ትፈትው ዲኺ እስኺ ፈሶልያ? ነልጫ ምሽ? ብዘይካ በልጫ ካልእ ብምንታይ ትሰርሕዮ? ኣብ ሩዝ? ከመይ ኣብ ሩዝ ማለት እዩ? ምስኡ በስል? ንሕና ናይ ላምዛ እንዲና ንጥቀም። ስለምንታይ ናይ ላምዛ ትወስዲ ንስኺ ሕጂ? ናይ ካልኦት ዓዲ ድዩ ደይጥዕም ኮይኑ? ወይ ናይ ማይ ገለኸ ይፈላለ እቲ መቐረቱ? ናይ ማይ ጽሩይ? ንቐደም በሊ ካሮት እያ ቆርሲ ሎማዓንቲ። ሕራይ። ሙን ክበልዕ 10 ክምልኣልኩም ከለኹ ኪሎ ክወስድ። ካሮት ገዚኤ በቲ። እዚኣ መን ዘላ ጸሊም ዘይብላ? እዚኣ ምሽ? ደሓን እዚኣ በስታሕ ዘላ እዛ ጻዕደው ኢላ። ኪሎ እየ ደልየ ደሓን ኩላ ሓምሊ ገፊጠ ወሲደ። ድመት ሰሙን ከዓ ክንዶ ንወስኻ? ክንደይ ትኸውን እዚኣ? ክንደይ ኮይና? ን2 ኪሎ? እዋይ፣ በሊ ኪሎ ክንደሊ። ግዜኡ ድዩ ካሎፊዮር ሕጂ? ይፈሪ እዩ ብብዙሕ? እሞ ተኾይኑ ደኣ ከቢሩ ደኣ። እሳ ኪሎ ኮይና? እዚኣ ኸ? ክትበዝሓኒ እያ ኪሎን ፈረቓንሲ። ወይ ኣብቲ ኣለዋ ንኣሽቱ፣ ኣብቲ ሳንጣ። ማይ ጸጊቡ ይመስለኒ ኩሉ ክንዲ ገለ ኮይኑ። ማይ ብዙሕ የድልዮ ዶ ካውሎፊዮረ ክፈሪ? 30። ቁርቢ 5 ቅርሺ ንወስድ። ሕራይ፣ ክንደይ ድያ ኮይና? እሺ። ሕራይ። ካሮት ምጽኣልካ ኣላ በሊ። በቃ ማዕረ የድልየኒ። ቁሪ ከመይ ኣሎ? ንኪሎ ክንደይ እዩ? ኪሎ 20። እሺ፣ ደቂቕ እንታይ ኮይኑ እዩ ጥዑም ዝበሃል ቀይሕ ሱር? እሞ ደቂቕስ እንታይ ኮይኑ እዩ ጥዑም ዝበሃል እብለኪ? እዛ ኣዴታትናስ ፍተራ ገጅፍ ኣምፂእኺ ደቂቕ እዩ ፅቡቕ እየን ዝብላና እሞ። ክንደይ ኮይኑ? ፍርቂ ደለይ። መሬቱ ማለት እቲ ድፈርዮ? ጀካ ዋላ ካልእ ፈሪ ድዩ? ኩሉ ኻ ደቂቕ ጌርና የበሊ። ምርኣይ ዶ ቁሩብ ፍሪ ክገብረሉ? እዚኣ ክንደይ ኮይና ብረ የለይ ድሓር። ኪሎ ሕራይ። ሓምሊ ትፈቱ ዲኺ ንስኺ? ትበልዒ ዲኺ ሓምሊ? ግድን ሱንዲስ ጥዑም። እወ። መኽሰብና ናብ ከብድና እዩ ዶ? ካብዚ ተረፍ ውስድ ኣቢልካ? እወ። ብሓድሹ እሱ እንዲ ጥዕና። ካብ ንኸኒና ንሕክምና ዝጠፍእ ገንዘብ፣ ከሕመምካ ሕክምና ተኸናኒንካ ጥዕና ብሉ። ዓይንኻ ወላ ርእይዎ ከማን ኣይትበልዕን? ደይ ትደግሞ? ደይ ትደግሞ እውን? እዋ። ግላ ዝኾነካ ግላ ዝኾነካ። እዋ። ኣብዚ ሳንጣኻ መሊእካ እንተዘይኮይኑ ግደፉ ከማን ኣይመጻካን እዩ። ኩሉ ዘሎ ቆልዓ እኒና። እዋ። እዛ ሰበይቲ ኩላ። እዋ። መኽሰባ እሱ እዩ በቃ፣ በቃ፣ ዕግር ተብል ተረፍ መረፋ ውስድ ኣቢላ። ብሕምል ተባሂሉ ዝኣበየ ሰብ ክሕዝ ሕጂ ሪኢኻ እዚ? እዋ። ንዓኻ ውሰድ። እዋ። ሽዑ ኣብ ገዛ ካብ ስል ኣቢልካ? ሰል ተቐቢለ ድየ? ጽቡቕ፣ እወ። ተቐቢልኪ ማለት እውን ተቐቢለ። ብሩኽ መዓልቲ በሊ። የቐንየለይ። እሺ። ከመይ ክትፈትዩ? ፍርቂ። ፍሩይ ድዩ? ሕራይ። ሳባ፣ ንዕ፣ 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 ሳባ፣ ዓይኒ። እዚ ኸኣ ብለዛናይ ይብልዎ። ወይ ብሳላጣ ወይ በልጫ ትበልዑ። ኣነ ክሳብ ዝፈልጠን ማለት እዩ። እዚአን ከ እንዳእተና እየን በል። ኪሎ ገርበል ከልዕሊ ዳሞ። ሳንጣ መሊኣ። ኣብዚ እኮ ከምኡ እዩ። ሳንጣኻ መሊእካ ተደይ ኮይኑ ወይ ቦርሳኻ እንኩኢልካ እንተደይ ኮይኑ፣ ቦርሳ እውን ነኺላ። ሕጂ ወይ ሓደ እንተን ምኽንያት ወይ ሳንጣኻ መሊእካ እዩ ወይ ሰልዲ ወዲእካ ኢኻ ትኸይድ እምበር፣ ብዘይ ምግናን ኩሉ ምወሰድክዎ። እንታይ ገብረልኪ? እንታይ ገብረልኪ? እዚኣ ውጥዋ። እዚኣ ውጥዋ፣ ሕራይ ዓረብያ ክትጥውጥ። ኣብኣ ከላ ከም ዘለዋ። እቲ ዓቢ ሳንጣ በቲ እኮ የቐሚጠዮ ከቢድኒ። ክንደይ ዱባ? ማማ፣ 20? እዚአን መዘንለይ ክንደይ በጽሓ? ኪሎ ኸ? በልኩ ኣብዚሐ እየ ይመስለኒ። እዚኣ ግን ትምቅር ካብዚኣ፣ እዚኣ ሽኮራዊት። ብሓደ እየን ተቖሪፀን? እሞ መልሓሰይ ቀይርወን ማለት እዩ። ካበይ እዩ ዝመጽእ እዚ ዱባ? ናይ መን እዩ? ዱባ ናይ ባሕሪ፣ ጽቡቕ። ናይ ባሕሪ፣ እዋ። ንምንታይ እዩ ዝፈላለ? ገሊኡ ማይ ማይ ጥዕም፣ ገሊኡ ሽኮራዊ። እዚ ደኣ ወዜን ጥዒመ እየን። ምሽ ገሊኡ ኣሎ ማይ ማይ ዝጥዕም፣ መቐረት ዘይብሉ። እዋ። ሳምዘነለይ በል። ሕራይ፣ ክንደይ እዩ? ኣይኣኽለኹምንን? ኪሎን ፈረቓን እሞ በልዕ ወሬልክዮ? ሕራይ። ግን ኪሎ ግበርለይ፣ ኪሎ። ስስዐ እዩ። ሕራይ። ኣብዚ ውሽጢ ነኖ። የላን ኣብዚ። ከምዚ ዝረኣኹምኒ ክቡራትን ክቡራን ተኸታተልትና፣ ኣንጊሀ ክሳብ ሕጂ ዳርጋ ሳንጣይ ምስካም ክሳብ ዝስእን እየ ስቤዛ ገይረ ዘለኹ። ኣብ ዕዳጋ ኣሕምልቲ ድማ ሳንጣኻ መሊእካ ምስካም ስኢንካ ወይ ድማ ገንዘብ ወዲእካ እንተደይ ኮይኑ ክትገድፎ እውን ኣይደልን ኢኻ። እቲ ምንታይ ንዓይንኻ ዝስሕብ፣ ንኣእምሮኻ ዘሐድስ፣ ከምኡውን ጥዕና ዝህብ መሊኡ ኣሕምልቲ እዩ ዘሎ። ኣብዚ ነብሲ ወከፍ ቀዳም መጺኹም ድማ ኩልኹም ንጥዕናኹም ክትሃንጹ ፍሬሽ ዝኾነ ሓድሽ ዝኾነ ኣሕምልቲ ክትወስዱ ተስፋ ይገብር። ሒዛ ዝወዓልኩ ካሮ ድማ በታ ኣዘናጊዓትኒ፣ በቲ ድማ ቁርሲ ኮይናትንላ። ክቡራትን ክቡራን ተኸታተልትና ዝቕጽል ናትና ክትከታተሉ ይዕድመኩም። ብሩኽ መዓልቲ።